ሰላም ቤተሰብ ናይ ተአምራት ዩቲዩብ ተከታተልቲ ቤተሰብ ከመይ ቀኒኩም ተመሊስና መጽና ለና ያው ለመጀመሪያ ሰብስክራይብ ለይጎርኩም ሰብስክራይብ ልኩም ተከታተሉ ማለት እዩ ላይክ አይተውህዱ ኮሜንት ሪኢተኩም ጻሐፉልና ቤተሰብ ኮይንኩም ተታውና ሻው ዛልማ አንተም አዚያ ካብለ ቤተመስከን ቴንክ ዩ ሶ ማች ማለት ይልኩልኩም እና ናይ ለማንት ቪዲዮና ኻአት ሕስተ ሒዘልኩም መጽለለኹ በዚ ኣብ ሶሻል ሚዲያ ንሪኦ ነገራት ያው ብዙሓት ተስፋ ቆሪጥና ዝብላ ኮሜንቲ ኣብ ፖስት ዲዩ ገለ ይሕዘልኩም መጽዮኒኹ ማለት እዩ እና ሓደ ነገር ንሽተ ክብል ለልየ ብጽኩም ዚ አይነት ባይዘይ ኣብ ብዙሕ ሚዲያ የሪያ ግን ለልት ማል ጓል አለላ ድማ አሁን ኢላ ፖስት መሰለት ስነ ዓለይ ሰንቢደ ማለት ይና ማለት ሞትስ መፍትሕ ዲ ኮይኑ ሞት ከባዕላ ኸፎቲ ካትመውት ካ ኮይንኻ ማለት ይፍቀደካ ዲ ኮይኑ ባዕላ ካትመውት እግዚአብሔር አይኮነ እንዲፍት ማዓልቲ ዝፈቀደልናና በቃ እድመና ዘአኸለና ወይ ካ ማለት እዩ አይኮንና እንዲዳን ንመውት ለባዕለ ግራአትን ማለት እዩ ሓደ ሓውና ዝተዛረባላ ኮሜንት ሓንቲ ቪዲዮ ወይ ካ ከስማዕኩሞ ናብ ካሊት ሕስተ ከብለኩም ማለት እዩ እዛ ኣብዚ ስእሊ ነሪኣ ዘለና ሓፍትና ጓል አሉላ እያ ጓል አሉላ ማለት ድማ ስፔሻሊ ተጠቀምቲ ቲክቶክ ንዝኾንኩም በሙሉኹም ማለት እዩ ነዚ ሓፍትና እዚኣ ዘይፈልጥ ሰብ ዳርጋ የለን ምባል ይከኣል እዩ ምክንያቱ ኣብ መዓልቲ ንብርክት ዝበሉ ሰዓታት ኣብ ላይቭ ቲክቶክ ስለትጸንሕ ኣብ ተላይባ ድማ ንዝተጸጎሙ ሰባት እናሓገዘት ንዝተጨናነቁ ተስፋ እትህብ ንዝሓዘኑ ድማ እተጸናንዕ ኣዝያ ጠንካራ ሔዋን እያ ማለት እዩ ካብቲ ማሊ ከምዚ ሕጂ ሰዓት ተመሳሳላይ ሰዓት ማለት እዩ ናምሸት አካባቢ ናይ መወዳእታ ቻው በሉ ዝብል ጽሑፍ መስለጠፈት ድሕሪኡ ደሃያ የለን ዘሎ ማለት እዩ ነዚ ገዛ ሓደሽ ትኾንኩም ፈሎ ጎሪኹም ላይ ጎሩ ምናልባት ደሃያ ዘለኩም ወይ ድማ ምስኣ ዝቀራረቡ ሰባት ወይ ትቀራረቡ ሰባት ታሊኹም ድማ ኣብ ኮሜንት ጻሓፉ ለይኹም ናብቲ ቪድዮና ንምለስ ከለና እዚ ሓፍትና ማለት ካብቲ ማሊ ከምዚ ሕጂ ሰዓት ኣቢላ ማለት እዩ ደሃያ ጠፊ ኣላ ስለዚ ኣሕዋተይ ብፍላይ ኣብ ስደት ዘለኽን ወይ ድማ ዘለኹም ብፍላይ ኣብ ስዑድ ዓረብ ዘለኽን ደቂ ኣንስትዮ ማለት እዩ ኣብ ሕጊ ኣብ ዘይብሉ ከባቢ ስለ ዘለኽን እንተኺልክን ባዕልኽን ተሓባበራ ምክንያቱ ሰብ ኣብ ጎኑ ዝኾነ ሰብ ኣብ ጎኑ ወይ መሓዙ ወይ ዓርኩ ወይ ኣብ ጥቃኻ ዝኾነ ትፈልጦ ሰብ ወይ ደሃይ ትገባበር ሰብ ተዘይሃሊካ ኣዝዩ ሓደገኛ ኢና በጃኽን ወይ ድማ በጃኹም ደሃይ ግበሩ ባዕልኹም ደሃይ ተገባበሩ በቃ ኣብ ስደት ዘለኹም ሰባት መንቀኛታት ኣይትኹኑ ከምዚ ሓውካ ደሃይ ከጥፍ ከሎ ደሃይ ምግባር ነፍቶ ማለት እዩ ስለዚ ናይ ዝሓፍትና ደሃይ ዘለኩም ሰባት ኣብ ኮሜንት ጻሓፍለይ ወይ ቦሽት ጻሓፍለይ ብዝኾነ ግን ዝሓፍትና ያው በስራሕ ቢዚ ኮይና ክትኸውን ተስፋ ይገብር እና ማለት ከምቲ ዝሰማዕሁም ወይ ማለት ጓል አለላ ደሃያ የላን ማለት እዩ ስልካ ጽውዩ ገላ ልብላሕ ኣብቲ ሓደ ሶሻል ሚዲያ ካ ተጻሒፉ ይረአ ነይረ ማለት እዩ ስለዚ ፈልጣ በቀራተ ልሁን ኮሚ ማነው በመሰጥ ጻሕፋላ ማለት እዩ አነታ ጽፈላ ነይረ ግን አይመለሰልኝ እና ማለት አኔ መንደሰልኝ ባይዚ በቀራተ ፈልጣት ለኸን ሕዙውን ጻሕፋላ ደውላ ሰብ ማለት ከም ባዛይልዩ ሰብ ዝመውስ ዘሎ ማለት እዩ እና ብዛዕድኻ ብጣዕሚ ከቢድ ከምዚ ሕማቅ ነገር ተሐስቶ ኮይንካ በቃ ሸይጣን ካ ናኡ ዝስሕበካ ዝደፋፍካ ምናምና ከምዚ ሸለላ ይኖለ ሰብ ህይወትን ሃለው ነገደሰለ ህይወት ማሪና ትግዜ ብጣዕሚ ዘፍራሕካ ምናምን ገለ ከምቲ ትሪእዎ ኣለኹምና ናብ እግዚአብሔር ክንጸልያ በቃ ዝኾነ ይፈጠር ኩሉ እግዚአብሔር ዝፈቀዶ ስለ ዝኸውን ኣይትጨነቕ ኣሕዋተይ ክብለክን ይደሊ ማለት እዩ ናብ እግዚአብሔር ክንከኣ መቅረብ በቃ እግዚአብሔር ተቀሪብካ ካብ እግዚአብሔር ስለ ንርሕቕ እዩ ናይ ደቂ ሰባት አብዛኛው ሰባት ብደቂ ሰባት ኢና ንጉዳእ ብደቂ ሰባት ኢና ሞራል ተስፋ ኩሉ ነገር ንስእን ማለት እዩ ስለዚ ናብ እግዚአብሔር ቀሪቡሲ ምን እዩ ተስፋ ዝስእን ካብ እግዚአብሔር አምላክስ ምን እዩ እና ናብ እግዚአብሔርና ነቅረብ ክለክን ፎት በተለይ ኣብ ስደት ዘለኹ ማለት እዩ ዘለና ኣሕዋተይ ብቻ ማለት ከም ትሪእዎ ኣለኹም ሙዚቃ ማለት እዩ ኣብቲ ናይ ጓል አለላ ኮሜንት ኩሉ ተሪኻዮ ማለት እዩ በቃ እናትናውን ቀራዩ ጨኒቁና ስምደሊ ስምታይ ባል ባዓረብ ዶ ገለዶ ብዙሕ ኮታ ኣነ ኣይዶን ብቻ ይተረድአኒ ማለት ለቀልድ ደኒ ለኒ ሓስኦ ኮይኑ ዋላታ እንደ ብቻ ብጣዕሚ እዩ መሕዘኒና ብጣዕሚ በቃ ይገርምካ
ዝፈርሐሉ ግዜ በጽሕናና ጎኡን ከዓ ቻው ዝብልዓ ከዓ ጓል ኣለና ነይራን ማለት እዩና ዘቆላ ሓሻለ ትሆን ከምዚ ጨዋታ ኢላ ወይ ከዓ ብትክክል ለትኾን ትኽእልና ለይጣዕሰና ካብ ዘጣዕሰና ንገብር ለይጣዕሰና ነገር ተትንዘረ ወይ ከዓ ተትንጽሕፍ ማለት እዩ ሰው ጽሕፎ ነገር እናተጠንቀቅና እዚ ኩለኩም ደለየ ብካሊ ቪድዮ ሻን መጽእ ሰናይ ቅንያት